كورات تعذبتنا كم ياللخم أبزر لخمو سلام انت عنان اندات منخو حجر ما مسند بواوي أمواني التخلى من فساوي حطات حيزلكم قريبا لخو كساب مدبنا نود إمسانا خط عنحو بخبري عدم أو خبلكم أمان حاول جنو تاني حكا እግዚአብሔር ይመስገን ጾም كم يالو ጾም دحني بحيل እግዚአብሔር ቃል መቸም دحني ስራሕን ጾም كم يخدلكالو دحني ስራሕን ጾምን قرب كبد بل እንዴ ገን እንፋድ አምላክ ነው ሁሉ በኃይሉ እንዲ ሁሉ ነገር ዝካናውን ስለዚህ በኃይል እግዚአብሔር ገለኻ አሕዋት እንዳደገፍና ንስኹም ኣለኹም ቅዱሳን አቦታትና ጸሎት እንዳደገፍና መቸም دحني ካሊ ጽቡ نعدمنا خبيرك بجزخا بمقدامك بسم تعذبتن بسم ذا channel كمسكنك كيفتو تدالي خريخة نحطو أي تدالو كبير عندي منفسها ومستمخانسي نزوم لك أو أنتي خيط بأسنا قرب يفرح كاي أي بحكي كاني ناجوها دحاني خاكل الزبل حطوي وا يقبر دحان سكي يقبر دحان مو تدالو بل هو أنا سي حراي مالسي كبير انتي لنا أدقف تبلني أجوها أجمع يقولن أنا هون حكت حايش بزيك على عالم نزل تبغوا سووا وسيدكم كم زجركم بمدلاوكم بزيك على عالم إن شاء الله مجمرتها جزء أبيهر عندهم مسجن زلوا جزء أبيهر سلزل علىنا أنا نزل قبر زلنا قون دمان نزل أو يعتز سمعكم نسخهم بجيسكم كاميراكم حزكم كله جزيهم وفيهم ما أبز عبيد أو مبجاسكم أنا بزيك على العالم كي مسجونكم كحل فايدة لني مالتي معركة خاطني أبوتات كمثل كان مالت تحسكم موزمت أخو من ديك قرب السيو أخبيرو مثلاً تمرت مسكال جيرنا نتألح نقبريلنا طبق يمكن منافقتنا هنأتو طبق حرة دينو قدامي تحطوي تصوم مالتي والدي تصوم مالت دا تصوم واي قال أملاح قرب كمزي بي مثلا يخون دو لا بالكات زارو أيكونن ندي كان كل جزء أتد مهر تدزار بجزابير أملاحي نحنا يكوننا سلازي نفقد أملاح دحان أنا بتدفلتو نجركم مو لك أنت دحرالو قاعد وقفنا مالتي صوم مالتي مخل كال وي محرم مالت نديو تي نبتغستاين دحر نبتغستون دحر اتويلنا شعو كم من تايخا تغلكال كم من تايخا تحرم من تايخا تحرم قال الزبكا كم اللي زلو نغري مالتيو جمجمرتا እግዚአብሔር አምላኽና አዳም አዚዞ ኣብ ገነት ኤዶምሲ ካብዚ ኩሉ ተፈቂድካ ኢኽ ትፈልዕሎ ካብ ታሓንቲ ፀበለስ ግን ካብዚኣ ብትበልዕሉ ቁጥሪ ናይ ሞት ይኻይልዎ ማለት እዩ ካብዚ ዝጅምር ትጾም ማለት እዩ እዚ ኻነ ምንታይ ገይሩ እግዚአብሔር አምላኽ በአምላኽነቱ ሰብ ከዓ ተኣዛዚ ምዃኑ ናይ እግዚአብሔር ነኸርዶ ስለዝደለየ ኢና ኣዳም በር ክኹንኖ ደልዩ ካብኣ ስለዘይትብላዕ ጠቕላላ ኢሉ ይኮነን ኣዝዩ ብዙሕ ዝብላዕውን ኣዳልዩሉ እዩ ግን እግዚአብሔር በአምላኽነቱ ንሕና ደቂ ሰባት ድማ ተኣዘዝትናቱ ምዃንና ዝያዳ ኣብ መንጎና ድልድል መታን ክህሉ እዩ ስለዚ ካብዚ ብምቕፃል እውን ኣብ መጽሓፍ ቅዱስና ብሰፊሑ ከም ንሪኦ ኣብ ቤተ ክርስቲያንና እውን ቀፃሊ ከም ትብለና ካብቲ ስጋን ውፅኢት ስጋን ዝበሃል ዝያዳ ንስጋ ሓይሊ ዝህባ ወይ ኤነርጂ ክህበና ዝኽእል ንኽንሰርቕ ንኽንዕሱብ ንኽንዘሙ ዝደፋፍአና ብምግቢ መቸም ድሕር ከብዲ ፀጊባ ካልእ ነገር እያ ትደሊ ማለት እዩ ስለዚ እቲ ጾም ከዓ እቶም ቅዱሳን ኣቦታትና ብዝምህሩና ነቲ መንፈስና እዩ ዝያዳ ዘዕብዮ ማለት እዩ ነቲ ስጋና ድኪምካስ ነቲ መንፈስካ ዝያዳ ከም ዝዓቢ ትገብሮ ማለት እዩ ብኡ ከዓ በረኸት ትረክብ ዝያዳ እግዚአብሔር አምላኽ መንፈሱ ኣባኻ ይሕድሮ ማለት እዩ ዋላ ሎም እኮ በቃ ግርም ይዝብለካ ዞም ሳይንሳውያን ንባዕሎም ድሕር ከምዚ ምርምር ኣቢልናዮ እንታይ እዮም ዝብሉ ቀደምሲ ሰብ ብጥሜት መውት ነይሩ መግቢ ሰዓን ምርካቡ ሰዓን እኹል ዘይረክብ ዝነበረሲ ሞት በዝሕ ነይሩ ዓፀቦ ዝበሃል ነይሩ ብዙሕ ነገር ነይሩ ሎሚ ብሰዓት እዚ እንድሕር መርሚርናዮ ከዓ ሰብ መግቢ ብምብዛሕ እዩ ዝመውት ዘሎ ሽኮርያ ደም ብዝሒ ካልእ ነገራት ገለ ዝበሃል ዘሎ መግቢ ሰዓን ነብዝሖ ካብ መጠን ንላዕሊ ስለ ነብዝሖ ዘለና ኢና ኣካይም ከዓ ከምዚ ትብላዕ እንዳበሉ ነጉርና ማለት ስለዚ በቲ ሓደ ሳይድ ዋላ ክትሪኦ ከለካ በቲ ናይ ሳይነስ ንስጋ ዋላ ጎዳኢ እዩ
ልዕሊ ዓቐን ምብላዕ ልዕሊ ዓቐን ነቲ መግቢ ምህራፍ ንባዕሉ ሳይነሳውያን እውን ኣይድግፍዎን እዮም ማለት እዩ ስለዚ ሎሚ ሙፃም ማለት ሲ መንፈሳዊ ክብሪ መንፈሳዊ ዓጋበትን ስጋዊ እውን ጥዕና ትረኽበሉ እዩ ማለት እዩ ስለዚ ነዚ ክንገብር ከዓ እግዚኣብሔር ኣምላኽ ብፀጉኡ ይደግፈና ኣሚን ኣሚን ሕጂ እታ መልሲ ምክልካል ክምክልካል ጾም ማለት ምክልካል ማለት እዩ ካብ ምግብን ማይን ንክልከል ምሉእ መልሲ ልዕሊ ሙሉእ ከማ ክብረታ ሸሪሐ እንዴት ፀኒሓ ፅቡቅ መልስካ ካልአይቲ ሕቶይ ኣዴና ቅድስት ድንግል ማርያም ማእስ ተጠኒሳ ፅንሰታ ቤታ 7 ነሓሰ መልሲ ትብሎ ነገር ኣለካ ኖ ዳሓን ክንምልእ ኢልና ምናልባሽ ብዙሕ ነገር ከነጉድል ስለንኽእል ንሕና ኣብለፈት ሕጠር ተብልና ሓይሽ ውዳሴ ማርያም ዝደረሰ ኣቦ መን ይበሃል ውዳሴ ማርያም ዝደረሰ ኣቦ ኣቦና ቅዱስ ኤፍሬም ሶርያዊ ሙሉእ መልሲ ወላ ሕጂ ግን ይጠራጠር ኣለኹ ተመላለስቲ ቤተክርስትያን ወይ መምህር ከይትኸው ኣይኮንኩን ማለት ሲ ሓቂ ሓይሽ ዝተሓትኒ ዘለኸ ከም ክርስቲያን ክንፈልጦ ዘለና ሕቶ እዩ ከቢድ ሕቶ ይኮነን ዝመላለስን ዘይመላለስን ኣየብልኒ ማለት የብል እዩ ንፍዕኩን ከይና እንፈቓድ ኣምላኽ መቸም ዳዓኒ ከምዚ ሕልፍ ክብል ከለኹ ዝዳሓኒ ተሳሊመ መፅእ ጥቡቅ ኣድኒቐካ ከይቀፀልና ሕቶና ጥምቀት ኣብ ምድሪ ኣጋዚት ኣበይ ተጀሚሩ ብመን ከ ተጀሚሩ ኣብ ደብረ ሲና እንድዩ ተጀሚሩ ደብረ ሲሓት ዝበሃል ዝነበረ ናይ ቀደም መፀውዒዑ ናይ ሕጂ ከዓ ደብረ ሲና ይበሃል እቲ ቦታ ብኣባ ሰላማ ከሳቴ ብርሃን ንሲዛናና ኢዛና ዝበሃሉ ነገስታት ናይ ኣክሱም ዝነበሩ ኣብርሃ ዋፅባሃ ንብሎም ማለት እዩ እሶም መጀመርታ ኣብቲ ህብርቲ ተጠሚቖም ማለት እዩ መጀመርታ ክርስትና ዝኣተወሉ እውን ኣብኡ ማለት እዩ ምድሪ ኣጋዚት ናይ ሕጂ ከዓ ሃገር ኤርትራ ወይ ሃገርና ኤርትራ ንብሎ ማለት እዩ ደብረ ሲና ሙሉእ መልሲ ዝገርም እዩ ስለምንታይ ኣቐዲምና ንስሓ ክንኣቱ ጎይታ ይነግረና ኣቐዲምና ስለምንታይ ድሕሪ እምነት ሲ ንሕና ከም ክርስቲያን ወይ ከም ኦርቶዶክስ መጠን ቀዳማይ ክንገብሮ ዘለና ንስሓ እዩ ቤተክርስትያኑ ክንስሓ ትእዝዘና ትክክል ስለምንታይ ኢልካ ትሓስብ ማለት ንስሓ ማለት ሲ ከምዚ ንሓደ ክዳን ዛነፀላ ንኣብነት ሲ ትረሲሓ እጂ ክፀር እንድሕር ረኣ ኮይና ናይ ግድን ማይ ምሕፃብ ከድልያ እዩ ማለት እዩ ሰብነትና እውን ልክዕ ከምኡ ብሓጢኣት ብዝሙት ብዝተፈላለየ ናይ ዓለም መፃወድያ ሓጢኣ ወዲቓ ትፀንሕ እሞ ክትነፅህ እንተደኣ ኮይና ክትፀር እንተደኣ ኮይና ናይ ግድን ንስሓ ክትኣቱ የድሊ ማለት እዩ ከምቲ ጎይታ እውን ነቲ ሓሚሙ ዝነበረ ምስ ፈወሶሲ ርእስኻ ከይድካ ኣብ ካህን ኣመርምሮ ኢልዎ እዚ ከዓ ከምዚ ኣብቲ ኣንድምታ ክንሪኦ ከለና እቲ ዝገበርካዮ ሓጢኣት ዝገበርካዮ በደል ዝገበርካዮ ኣበሳሲ ንካህን ከይድካ ትናዘዝ እሞ ካብኡ ሽዑ ትነፅህ ማለት እዩ ስለዚ ንስሓ ነብስና ንክትነፅህ መንግስቲ ኣምላኽ ንክንወርስ ብዓብኡ ከዓ ማለት እዩ ብዘይ ንስሓ መንግስቲ ኣምላኽ ክእቶ ይክእል ሰባት ክሳብ ዝኾንና ብዓለም ክሳብ ዝሃለና ጌጋታት እንዳሃለወ እንዳወደቕና ኢና ንነብር ክንትስእ እንተደኣ ኮይንና ከዓ ብንስሓ ኢና ንትንስእ ማለት እዩ ስለዚ ንስሓ ንኣትወሉ ምክንያት እግዚኣብሔር ኣምላኽ ዝኣዘዘና ምክንያት መንግስቱ ንክንወርድ ንፁሃት ንክንከውን ንክንቅደስ እዩ ማለት እዩ ጌጋ እንድሕር ኣለና ኣርምኒ ናሓፍተይ ሙሉእ መልሲ እዩ እቲ ዝገርም ዝመለስክዎ ወይ ናይ ዝሕቶ መልስታት ኣብ ዝወረቐት ዘሎ ስኩልቶም ፀለኻ ብሓቂ ዲኸ ሕጂ ጠራጠር ኣለኹ ሰዲድኩም ከይኮኑ ሕራይ ዮሃንስ መጥመቕ ንጎይታ ከጥምኦ ከሎ ዝበሎ ቃል እንታይ ነይሩ ቅዱስ ዮሃንስ ንጎይታስ እንታይ እንዳበለ ኣጥሚቆ أتأمكك بأب أتأمكك بولد أتأمكك لا قريت السنة يتكهن دي
ايوه زي سؤالك قال املاخ يمسلني الكاي يزربن اندي قريت يفلطاني بالتعشني وحق كبدي لا تحت كبدي لا ودهياو እግዚአብሔር አምላኽ ወሃቢ ብርሃን ንሓጢአትና ይቅረብ ለና እንዳበለ እዩ ዘጥሞ ገና ኣብ ቤት መቅደስ ከይወፀ ከይተዛረበ ከሉስ ዮሐንስ መጥምቅ እሱ ወድህያው ኣምላኽ ምዃኑ እንዳጥምቆ ከሎ ገሊፁ ነይሩ ማለት እዩ ታመልስ እዚኣ ሒዝካ ያለኻ ሒዝ ያለኻ ሕጂ ድገምለይ እስከነፅርለይ መልሲ ወድህያው እግዚአብሔር አምላኽ ወሃቢ ብርሃን ንሓጢአትና ይቅረብ ለና ወድህያው እግዚአብሔር አምላኽ ወሃቢ ብርሃን ሓጢአትና ይቅረብ ለና ስለዚህ እዚህ ያለው አልቦት يسمعلنا حفتي ኣብ መጽሐፍ ቅዱስ ያላን ኣብ ትገድልላ ማለት እዩ እዋ ኣብ ክንፀውም ከለና ኣብቲ መእተዊ ማለት እዩ ካብ ምግብን ካብ ማይን ንኽልከል ኢልና ነርና ጾም ካብ ምግብን ካብ ማይን ንኽልከል ጥራይ እዩ ኣይኮነን ካብ ምንታይ جي أبونا قدوس يوحنس أفورقي እንታይ ይብል ዳው ይጾማ ኣንቲ ይጾማ እዛን ይጾማ ትናይ ስምዒት ዋሳትናስ ክጾም ከም ዘለዎ እዩ ዝምህረና ስለዚ ከብዲ ንብል ይብል ኣነ ከብዲ ኣምላኽ ግና ንኽልቲኦም ክሕልፎም እንዲ ዝብል ኩሉ ግን ክንጾሞ ዘለና እዛና እንታይ ይሰማዕ ኣሎ ያንተና እንታይ ይርኢ ኣሎ ልሳናው እንታይ ኣትብል ዘላ የዳውናው እንታይ እንድሰርሓ ዘለዋ ደምዴን ጨቅየን ዘለዋ የዛናውን እንታይ ዓይነት ድምጽ እንድሰምዓ ዘለዋ ጨርባሕባሕ ናይ ሶሻል ሚዲያ ናይ ፌስቡክ ደና ብዛዕብጾም ድሰምዓ ዘለዋ ስለዚ ሰዕራ ኣለዋ ማለት እዩ ዘኒዕንተና ማለት እዩ እዛናውን ልክዕኸሙ እንታይ እንድሰምዓ ዘለዋ አል እግዚአብሔር እንድሰምዓ ዘለዋ ንጎት ሲለን ዋላስ ናይ ፌስቡክ እዚ ናይ ዓለም ዋጭዋጭታ ንሰምዖ ዘለና እንድሰምዓ ዘለዋ ስለዚ እንድሕር ካብዚ ዘይተሐረማ ጸመን ክንብለና ይንኽእልኒና እና እግዚአብሔር አምላኽ መሐር ስለዝኾነ በመሕረቱ እንዳጥምተና ስለዝነበር መቸም በኃይሉ ንኽእሎ ለና ማለት ይምበር ተጾም ዘሎ ትልክዕ እንድሕር ኮይኑሲ ኣካላትና ስምዒታትና አንደበትናውን ክጾም ከም ዘለዎ እግዚአብሔር ዝፈትዎ ጾሙን እዚ ማለት እዩ ስለዚ ከም ምግቢ ስለዝተኸልከልካ ጥራይ ከም ተዓንቶ ይድበልኩ ኸይ ከም ምግቢ ምኽልካል ንባዕሉሲ ሳይነሱን ዝእዝዘካ ንጥዕናኻውን ጽቡቕ እዩ ዝያዳ ንመንፈስካ ሓይሊ ዝህቦ ጾም ከዓ ወላ እኳ እቲ ካብ መግቢ ምሕራም ካብቲ ሓይሊ ዝህበካ ስጋን ውፅኢት ስጋን ዝበልናዮ እኳ ኣገዳሲ ቤተክርስትያንና ትእዘና ወላ እኳ እንተኾነ ጎኑ ግን ኣካላትና ብዓብዩ ክነፅህ ክኽእል ኣለዎ ቤት እግዚኣብሔር ከድና ክንምህለል ክንክእል ኣለና ብዓብዩ ከዓ ኣብዚ ቅነ ኣብዚ ዓብ ጾም እዚ ንስሓ ክንኣቱ ክንክእል ኣለና ማለት እዩ ኣሜን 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 ንህዝቢ እስራኤል ካብ መግዛእቲ ፈርዖን ዘድሓኖም ነቢ መን ይበሃል ነቢ ሙሴ ወይዚ ኣስቀላለ እዚ ኣስቃቱ ነበረ ቆርብ ክስታይ ዋላ ተትኸውን ከነኣን ሒዝዎም ዝኣተው መን እዮም ዶ ተሓይሽ ናይ ቆርብ ክብር ትብል ኢያሱን ካሌብን እንዲኦም ደቀ ነቢያት ሙሴ ኣማዕዲዋይ ከነኣን ኢያሱን ካሌብን እዮም መሪሖሞም ኣትዮም ስለዚ ደሓን ያመስለን ነው እዚ ኣስባላ ተኣርቶም ብዙሕ ግዜ ስለተጠቀሰ ኣላየም ኣብ ግዜ ጾም ዘይንበልዖም ምግብታት ኣሎ ንኣብነት ስጋ ፀባ እንቋቑሖ ገለ ስለምንታይ ኢና ካብዞም ምግብታት ንኽልከል ኣንተ ወይንሽ ትንክፈብላ ነይረ ውጉዛት ርኩሳት ስለዝኾኑ ዘይኮነሲ እዚኦም ሓይሊ ይህቡ ሕጂ ኣብ ግዜ ጾም ንበልዖም ሓይሊ ዝህቡና ምግብታቶም ብዙሓት ኣለዉ ንኣብነት መዓር ሕጂ ሓይሊ እዩ ዝኾነና ሓምሊ ንባዕሉስ ቀሊል ሓምሊ እውን ኣሕምልቲ እውን ጥዕና እዩ ሕጂ ሓይሊ ስለዝኾነና ኣይኮነስ እንታ መልሲ ማለት እዩ እዋዕ ድሓንቲ ካልእ ደይፈልጦ ምናልባሽ ከዓ ዝያዳ ፅቡቅ ኣለኽ ብዙሕ ነገር ክህሉ ክእል እዩ ምናልባሽ ካብቲ ስጋን ውፅኢት ስጋን እንዲና ብብዝሒ ንፀውም እዚኦም ፕሮቲን ዝህቡና እዮም ካልኣይ ነዚኦም ምስ በላዕኻ እውን እቲ ካልእ ስጋዊ ድሌታትካ እውን እዩ ዝዓቢ ገለ እጂ ምናልባሽ ግን ሓቂኸ ከም ዝትብልዮ ዘለኽሲ ብሳይንስ ደረጃ እውን እንድሕር ደኣ መርሚርናዮሲ ዝያዳ ሓይሊ ዝህቡ እቶም ናይ ጾም መግብታት እዮም በዓል ሓምሊ እዮም ገለ ከምዚ ገለገለ ከምዚ ዕልል ናብ ኣሜሪካ ሲቶም ሃፍታማት
فيجيتابل يوم زولعوا ثم دغاتات يوم سجا زولعوا ثم جفت قلب لنا نديو عرانيا من كون احنا حجي حق خيخي بساينس ون كتريو خلخا خب سجا خب تنقاقحي خب تصبايا قلمل اندحر بزي يحس ناي غزا سايد ايفكت ون الله ونديو منالباش ግን زياده ስለንብህጎም ዶ ይኸውን ወይ زياده ፕሮቲን ስለዘሎም ዶ ይኸውን ናልባሽ ካብቲ ሕምልቲ ውን ኣሎ ንብላ ኣለና ንሽቲ አንፈት ከበካይ ጽቡቅ ይحرح ኣብ ግዜ ጾም ቅዱስ ቁርባን ንወስድ ኢና ስጋ እንደምን ጎይታ ያ ሱኻ ስጋ እንደምን በመለኮት ስጋ እንደምን በቃ ህያው ዝኾነ ነገር ስጋ እንደምን ሰማያዊ ሕጂ ስጋ እንደምን ካን ወስዳለና ማለት ይም ግዜ ጾም ዳርጋ መልስልካለሁ አንፈት ይበካለሁ በቃ አባይ አንተ በእውነት በሊ በእውነት ኦኬ ሞ ምናልባሽ ሓንቲ ተጋጊና ከኣባ ኣፈ መልእክቲ ተዓረመልና እምበር ተቃል ኣምላኽ ከም ዝበልኩ ኸይ ይመስልን ድኸውን እንዳበልካ ይዝረብን እንዲ ምናልባሽ ሞ ምስቲ ስጋ ዶ ደኣ ከይተሓዋወስ በይኑ ስጋ ክኸውን ናይ ጎይታ ኣንጆኻ ናይ ጎይታ ቅዱስ ስጋ ክቡር ደምን ሕርዳእ ንወስድ ኣለና ኮይንና ሲ እቲ ንወስዶ ናይ ዝተፈቀደልና ስጋ ከዓ ስለምንታይ ኢና ንጾሙ ስለዚ ኣነ ፅራቢል ክበዓልኺ ንገርኒ ይፈልጣ ነግረካ ነዊሕ ተዋጥየካ በታ ናይ ጎይታ ናይ ቅዱስ ቁርባን ክጅምረልካ ስጋ እንደምን ጎይታ ኣብ ግዜ ጾም ንወስዶ ኢና ንጎይታ ፉል ይዝገብሩ ነገር ሓደ ብዘይ ዘርኢ ሰብኣይ ተወሊዱ ሕጂ እቶም ናይ ሰዕረት ንብሎም መግብታት ብርኳቤ ስጋ ዝመፁ እዮም ኩሎም ፀባ ጠስሚ ቆሖ ኩሉ ብርኳቤ ስጋ ዝመፅ ብኸም ኢና ንኸልከል ኦኬ ናይ ስጋ እንዲ ደኣሞ ናይ ደም ጎይታ ንወስዶ ኢና ከይንብልካ ጎይታ ብዘይ ዘርኢ ኣዳም ብዘይ ርኳቤ ዝመፀ እዩ ትኽክል ይዋ ናይ ብሓቂ ዓባይ ትምህርቲ እያ ጠቕላላ ይፈልጣኒ ነይረ ብዝኾነ ኣጋጣሚ እዞም ኣዳለው ትሕቶ ከመይ ረኺቦማ ብጣዕሚ ዓባይ ትምህርቲ እንኮላይ እምበር ምክንያቱ ሲ ውይ እገርመኪ ፕሮቴስታንት ኣሕዋትና ሲ ሓደ ግዜስ ሽሙ ብዘየገድስ ፕሮቴስታንት እዩ ገለ ከምኡ ኢልኒ ነይሩ እንታይ ማለት እዩ ካብ ስጋ ትፀውም ካብ ስጋ ይበልዕኒ ገለ መልገለ ትብል ሲ ፕሮቲን ደለዎም ገለ ኢሉስ ብዙሕ ዘርዚርለይ ሕጂ ንሕና ሰኣን ቤተክርስትያንና ምሕታት ሰኣን መፅሓፍቲ ምግንፃል ኩሉ መልስስ ቤተክርስትያንና ከም ዘለዋ ምክንያት ከም ዘለዋ እንዲኻ በዚ እውን ዝያዳ ትርዳእን ትመሃርን ማዕረ ክንደይ ኣብታ ጥንታዊት ኣብታ ቅንዕቲ ከም ዘለና እዩ ዝያዳ ዘረድአካ ማለት እዩ ስለዚ ብጣዕሚ እየ ደመስግን ቀላል ትምህርቲ ይኮነትን ኣዳለው ትሕቶ ኣዴና ቅድስት ድንግል ማርያም ምስ ሃዋርያ ዮሃንስ ክንደይ ዓመት ተቐሚጣ ሱሳን ኣርባዕተን እንዲያ ገይራ እመቤታችን ስለዚ ድምረን እንዲ ዘለኹ 49 48 سوسانا ها لا خيده با سلازي اسكي صان 4 دحر سلطاني روسي وسلاسان شمونتن 15 عمت كيرا مبا 15 عمت كيرا واي قريتها واي تايدي دميريو مس عدميان مس قلت غويتان لكا عدمي 15 خلا غويتا دما غويتا 33 عمتن 3 ورحن ام مسقل انه تاديخا انه ودخ تبالت مالت انتن قالات مسقل مالتي واي او اخلو حطو حتى كانها ام مسقل كلو ايو غويتا يوحنسن نبيتاችን ዝብሎም ቃል ነው ትክክል ተመስገን ተቃል ሕጅ እንታይሎም ተን ዮሐንስ ንቅዱስ ዮሐንስ እነህ ታዴኻ ቤታችን ውን እነህ ወደኺ ኢሉ ሂብዋ ማለት እዩ
ስለዚህ ንኩላህና እዩ ማለት እዩ ነታ ኣዴኻ ነት ወደ ክብላ ከሎሲ እዚኣ ኣደ እዚኣ ኪዳን ይበኩም ኣለኹ ኣብ መንጎይና መንጎኹምን ኢልና ማለት እዩ ንዓና እውን ስለዚ ኣደ ክትኮነና ሽዑ ቀለበተ መስቀል ተዋህበትና እያ ማለት እዩ ኣብ መፅሓፍ ቅዱስ 5 ናይ ሕጊ መፅሓፍቲ ዝበሃሉ ኣለውና መን እዮም 5 ናይ ሕጊ መፅሓፍቲ ክሕግዘካ ድሓ ካብ ብሉይ ኪዳን እዩ እወ ኦሪት ዘፍጥረት ማለት ድዩ ሊቀ ነቢያት ሙሴ ወይ ልዮ ኣነኻ መልስልከ እንዲዳ እቲ እንታይ ዲ ተሓዋዊሳትኒ ታመልስ ኮላ እንዲያ ግን እንታይ ተሓዋዊሳትኒ ተን ሕጊ ገለ ዝበልክ እንተ ኣብ 6 ወንጌል ዘለዋ ተን 10 ትእዛዛት ምናልባሽ ካብአን ከይኮና ክነፅረን ኢለ ተን ሊቀ ነቢያት ሙሴ ዝፀሓፈን ዘፍጥረት ዘሁልቅ ዘዳግም ጽቡቅ ኣለኹ ደ እወ ኣለኹ ጽቡቅ ኣለኹ ዘፍጥረት ዘሁልቅ ዘዳግም ዘጻት ኢልያዲ ዘጻት ዘለዋውያን ሙሉ መልሲ ቃል ይስማዓልና ሓራይ ኣብ ግዜ ጾም ክንክልከለው ዘለና ብዙሕ ነገራት ኣሎ ዋላ ገለገለ ሰባት ካብቲ ናይ ዓለማዊ ነገር ወይ ካብ ስጋዊ ነገር ፈተና ንኸድሕኑ ኢሎም ገዳም ከይዶም እዚ ናይ ጾም ግዜ ዘሕልፉ ኣለዉ ሕጂ እስኻ ከም ኣማኑኤል ሓዳርን ጾምን ከመይ ይኸደልካ ፈተና ኣለዎ ዶ